ሰላም ክቡራት ኣሓት ኣሕዋት፣ ኣነ ገነት ተወልደ ኣብ ዕለት 12 ጥሪ 2021 ካብ ዝመፁኒ ሓሳባት ከካፍለኩም። ቅልውላው መንነት። ቅልውላው ዘምጽኦ ምህዞ ሓድሽ መንነት። ሰብ ሓደስቲ መንነት ኣብ 2018 ዝሰማዕክዎ ናይ ምድንጋር ኣብ ምሉእ ዕድመይ ሰሚዐዮ ዘይፈልጥ፣ ኣይ ካብ ኣቦይ ካብ ኣደይ፣ ካብ ኣባሓጎይ ዓባያተይ፣ ኣይ ካብ ደቂ ኤርትራ ካብ ከበሳ መታሕተይ፣ ወጻኢ ካብ ኤርትራ ዝተጸንፈ ምህዞ ንምርጋጽ ንደቀባት ከምኡውን ኤርትራዊ መንነት። መን እዩ ናይ ባዕልና ዝተዓጻጸፈ መንነታት ውሒድናስ መሃዝቲ ወሃብቲ ሓድሽ መንነት ንኤርትራ ኮይኖማ? ዋይ ድፍረት ኣብ ዘመነ 21። ቋንቋ ትግርኛ ብዝብል ሃገር ኤርትራን ዓንዲ ህዝባታታን ምስባር፣ ሃገራዊ መንነት ደቀባትን ንምህሳስ ምህቃን ዝተኸፍሎ፣ ኤርትራውያን ዝኸፈልዎ ከቢድ መሪር ቃልሲ ብደቀባት ን70 ዓመታት ምግሃስ ምርጋጽ፣ ዘሰነዮ ህይወት ምሕላፍ፣ ዓድታት ምንዳድ፣ ምስዳድ፣ ስቅያት ውርደት፣ ጀጋኑ ኣቦታት ኣዴታት ኣሕዋት ኣሓት ዝኸፈልዎ ማእሰርቲ፣ መስዋእቲ፣ ጭፍጨፋ፣ መስቀልቲ፣ ማሕነቕቲ፣ መውጋእቲ፣ ኣካለ ምጉዳል፣ ስቅያተ ስጋ፣ ሞራል ዘስዓቦ ጉድኣት፣ ድሕረት፣ ድኽነት፣ ጥሜት፣ ምረት፣ ከልበትበት፣ ናይ እልፊ ዘይብሎም ስድራታት፣ ምስ ኩሉ ጥንግንጉ ምረት ቃልሱ ውረድ ደይብ ክሳርኡ በቒዑ ኤርትራዊ ሃገሩ ነጻ ምውጻእ፣ ልዕላውነት ሃገሩ ምጉንጻፍ። እንታይ ይበሃል ደኣ እዚ ኩሉ ረጊጽካ? ተሰሚዑ ዘይፈልጥ ኣብ ኤርትራስ ኣብ ዲያስፖራ ሓድሽ መንነት ንኤርትራውያን ብትግራይ ሜድያ ሃውስ ብግሉጽ ዝዕለል ዝቃላዕ ክትፈጥር ምህቃን። እዚ ማለት ግን በዓል ሓድሽ ምህዘት መንነት ዝኸልኣካ የለን ናይ ትግራይ መንነት ክህልወካ። ኣንታ ኤርትራዊየ ትብል ትግራይ ትብል ዘለኻ ንኤርትራዊ ነይምልከቶ ንዓኻን ንትግራይ ንኢትዮጵያ እምበር። ኣይትደባልቆ። ኤርትራ፣ ኤርትራስ ሃገር እያ። ናይ ትግራዎት ድማ ንዕኦም ይምልከቶም። መንነቶም፣ እንታይነቶም፣ መን እዮም? ኣነ ኣይኮንኩን ዝነግሮም። ወረ መን እዩ ገይርዎም መንነት ወሃብቲ፣ ደፋራት፣ ታሪኽ መሃርቲ፣ ወሰንቲ ናይ ህዝቢ ሃገር ኤርትራ መደብቲ? ብምንታይ እዮም ክፍለዩ ካብቲ ኣብ ኤርትራ ዘሎ መላኺ፣ ጸቐጥቲ፣ ረገጽቲ፣ ኣፍረስቲ ኤርትራዊ መንነት፣ ቅርሳታት፣ ዓንድታት ደቀባት ህዝባን? እዋይ ሕማቕ እጃም ካብ ደቂ ጎረቤትን ተሓባብርቶምን። ካብዚ ዝዓቢ የለን ጥልመት። ተጋጊና ዘይምፍላጥ'ዩ ይሕሸኩም ምባል። ወይ ተገላብጦ ተገላበጥቲ ከም ንፋስ፣ ገሊኦምስ ኤርትራውያን ደቀባት እዮም ዝኾኑ መበቆሎም። ትማሊ ዝጸርፉ ዘቆናጽቡ ዝነበሩ ንትግራዎት፣ ልክዕ ከምቶም ናይ ህግደፍ ሰዓብትን ገለ ድሑራት ትምክሕተኛታት ኤርትራውያንን ዝጸርፉ ዝንዕቁ ነህዛብ። ይፈለጥ እንታይ'ዩ ጸገሞም? ብገንዘብ ድዮም ተሸሚቶም? ተመለሱ ናብ ልብኹም፣ ዘይጋገ የለን። መናበሪ ገዲፍካስ መናገሪ ከም ዝበሃል። እቲ ዝገርም ከኣ ገለ ኤርትራውያን ብስም ፍትሒ ተቓውሞ ይኣክል ፈሊጣውያን በሃልትን ሜድያታትን ኣካላት ሕብረተሰብ ኤርትራን መንነትናን ታሪኽናን ክገሃዝ ስቕ ኢሎም ዝሰምዑ፣ ዝርእዩ፣ ዘጽቅጡ፣ ኣብ ክንዲ ዓገብ ምባል ብኣግኡ። ገለ ምስቶም መንነትና ዘዳኽሙ ዘውደኽድኹ። ኣብ ሕቶ ዘእቱ'ዩ ኦ ፍትሓውያን ዝስሞም። ኤርትራን ንኤርትራን ድዮም ብሓቂ ኾን ዘብል ኩነታት። ሕራይ ካብ ጨቋኒ ውልቀ ሰብ ስርዓቱንሲ ሓራ ከተውጹና ኣይከኣልኩምን ደሓን። ብዝወሓደ ንኣብ ስደት ዘሎ ህዝብኹምን ንኸይደናገር ታሪኽን መንነቱን ብምስትምሃር፣ ብምሕቋፍ፣ ብምጥርናፍ እንተ እትኽእሉ፣ ነቲ ኣብ ውሽጢ ዓቕሉ ጸቢብዎ ተቖሪኑ ዘሎ ህዝበ ሰራዊት እውን ዶ ተስፋ ጩራ ኣይምኾንኩምን ኣይምኾንናዮምን። ከምኡውን ንኣብ ዲያስፖራ ዝመርሖ ዝጥርንፎ ስኢኑ ዘሎ። ብኡ ብኡ እውን ትርጉምን ክብርን መዕርፎን ክረክብ ከርተትኩም ቃልሰ ድኻም ኣብ ዲያስፖራ ኣብ ስደት ንዓመታት ከርተት። ሓመድ ዓድኻኳ ዘይልበሰሉ ሞትካ መስዋእትኻ ስጋብ መዓስ እዩ ይሕጽሮ ይኣኽሎ የብለና። ጉዳይ ትግርኛ ዝዛረቡ ጎረቤትና ከም ትግራዎት እንፈልጦም ካብ ጥንቲ ካብ ዘመናት ሳላ ስደት ብዙሓት እዮም ነይሮም ኣብ ኤርትራ ኣብ ኩሉ ቦታታት። ፍሉይ መርገጺ እዩ ነይሩንን ዘለንን። ብቋንቋ ዘይኮነስ ብምግንዛብ ወጽዕኦም ብምፍላጥ። ወዲ ሰብ ማዕረ ክብሪ ከም ዘለዎ ኣትሪረ ብምእማን፣ ልበይ ዝተቓወሞ ክርኢ ክሰምዕ ዝጸርፎም ዘቋናጽቦም፣ ልበይ ዝተሳቐዮ ብቖልዓይ ኣይርስዖን፣ ኣይርስዖን። ካብ ወጽዓ ኤርትራ ብዝያዳ ብወጽዓ ትግራዎት ዝተተንከፍኩ ምንባረይ። ዋላ እውን ኣብ ቃልሲ ኣብ ሜዳ እውን ብመንፈስ ምስ ንመሰል ወጽዓ ትግራይ ነበርኩ። ብዘየጠራጥር ምትምናይ ንሓርነቶም ርእሰ መሰሎም። ዕድለኛ ኮይነ ምስ ገለ መራሕቲ ናይ ተጋድሎ ሓርነት ትግራይ ከምኡውን ህወሓት ብታሕጓስ ዝቕበሎም ምስ ክትዕ ዕላላት። ኮይኑ ግን ዝቃለሶ ዝነበርኩስ ንጹር እዩ፣ ንናጽነት ሓርነት ኤርትራ እዩ ዝነበረ ከም ኤርትራዊት ተጋዳሊት። ንወጽዓ ምልላይ ንሓርነት ስጋብ ርእሰ ውሳኔ መትከል ናይ ተጋድሎ ሓርነት ኤርትራ እዩ ዝነበረ። ነቶም ብፍላጥ ዶ ብዘይፍላጥ ዝኾነን ዘይኮነን ስም ትህቡ ንውድብ ተጋድሎ ሓርነት ኤርትራ ወይ ጀብሃ ትበሃል፣ ብመጀመርያ ዘዕቆበ፣ ዝተቐበለ፣ ዝሓቖፈ፣ ዘዕጠቐ ምንቅስቓሳት ሓርነት ትግራይ እዩ ዝነበረ። ምርጫ ኣይነበሮምን ተቓለስቲ ደቂ ትግራይ። ተጋድሎ ሓርነት ኤርትራ እያ ነይራ ትቆጻጸሮ ባርካ ጋሽ ዶባት ትግራይ ከምኡውን ዶብ ሱዳን። ውድብ ህዝባዊ ሓይልታትሲ ኣብ ሳሕል፣ ኣብ ካርንሽም፣ ኣብ ባሕሪ፣ ኣብ ሰምሃር እዮም ነይሮም። ንኽርድኣኩም እቲ ዝነበረ ባይታ ኣብ ምጅማር ኣብ ምጅማር ቃልስታት ትግራይ ኣብ ከባቢ 75 ዓመተ ምህረት ሽዑን ሽዑን እዮም ዝፈለጡ፣ ዝኣመኑ፣ ዘለለዩ ወይ ዝተቐበሉ ንናጽነትን ሃገርን ኤርትራ ዝኣመኑ ብመትከል ብሓባራዊ ውዕል ምስ ተጋድሎ ሓርነት ኤርትራ። ብልቢ ድዩ ነይሩስ ወይ ቃልሶም ንኸበግሱ? ብልቢ ድዩ ነይሩስ ወይ ቃልሶም ንኸበግሱ ተጋድሎ ሓርነት ኤርትራ ጀብሃ ዓባይ ክትኮኖም ድሕሪ ባይታ፣ ከምኡውን መመሓላለፊ ንሃገር ሱዳን። ክትፈልጡ፣ መብዛሕትኦም መራሕቲ ተጋድሎ ሓርነት ኤርትራ ትግርኛ ዝቋንቋኦም ኣይነበሩን። ናይ ብመትከል ወጽዓ ህዝቢ ትግራይ ምልላይን ንሓባራዊ ስትራቴጂ ኣንጻር ገዛእቲ ኢትዮጵያ እዩ ዝነበረ ብንጹር። ናይ ቋንቋ ትግርኛኸ ወይ ሓደኣዊ መንነት ምእላምከ ብኸመይ እዩ ክሕሰብ ክለዓል? እቲ ጸገም ናይ ተቓለስቲ ትግራይ ግን ንባዕሎም እንታይ እዩ ዕላምኦም ንጹር ዝነበረ ኣይመስልን። ኣብ ሓያሎ ትምኒታት ጠልጠል ዝበለ ምንባሩ ይዝክር። ኣብቲ ዝረኸብክዎ ዕድል ሓሳብ ናይ ምልውዋጥ ዕላዊ ዘይኮነ ብዘየገድስ ምስ ክህሉ ዝኽእል ናይ ተጋድሎ ሓርነት ኤርትራ ወይ ጀብሃ ድኽመት ሕጽረታት ንጹርን መትከላውን መርገጻት እዩ ነይሩ። ከምኡውን ደማውን ታሪኻውን ዝምድና ከም ዘለና ብምልላይ ብምፍላጥ ምስ ኢትዮጵያውያን ጎረቤት፣ ብማዕሪኡ እውን ምስ ካልኦት ጎረባብቲ ኤርትራ ዝኾኑ ኣህዛብ ሃገራት ብሩህ ድሙቕ ከም ጸሓይ ከም ጽሩይ ማይ መርገጽ ተሓኤ ጀብሃ ተጋዳላይ ምስክር ናይዚ ኩሉ እየ ኣነ ንባዕለይ እየ። ሕማቕ ዕድል ኮይኑ ተፈጺሞም ዓበይቲ ጌጋታት ገበናት ከም ኣበጋግስኡ ዘይኮነስ ተኣትዩ ኣብ ጥፍኣት ውግእ ኣብ ስሉሳዊ ውግእ ህዝባዊ ግንባር ምስ ውድብ ህዝባዊ ሓርነት ትግራይ ኮይኖም እዮም። እቲ ዘሕዝን ንዓብዪ ኤርትራዊ ሓይሊ ንውድብ ተጋድሎ ሓርነት ኤርትራ ኣዳህሊሎም ዝሃረሙ ጣልቃ እውን ብምእታው። እንሆ እኩብ ድምር ናይዚ ውጽኢታት እዩ። ቃልሲ ኤርትራዊ ሓይሊ ተዳኺሙ። መደብ ሕቡእ ጸላኢና ኢሳያስ ዕድል ረኺቡ። ንርከብ ዘለና ኤርትራውያን ፍለጥዎ፣ ጌና ኣብ ኣደዳ ተደጋጋሚ ውግእ፣ ዕንወት፣ ብርሰት ህዝቢ ሃገር፣ ስደት፣ ጥፍኣት፣ ምረት፣ ማእሰርቲ፣ ሓዘን፣ ጭንቀት፣ ድሕረት፣ ጥሜት፣ ስቅያት፣ ሞት። ኣብ ውሽጢ ኤርትራ፣ ኣብ ስደት፣ ኣብ ባሕርታት ዓለም። እሞ ደኣ ሰብ ቅልውላው፣ መሃዝቲ፣ መደብቲ፣ ሰብ ሓድሽ መንነት እንታይ ነገርኩም? ኤርትራ እታ ዘዕጠቐትኩም ድሕሪ ገለ ዓመታት ኣብ ኢትዮጵያ ኣብ ዘይመችኣኩም ተጠምቕዋ ዘለኹም፣ ተጠምቑ ዘለኹም ንደቂ ኤርትራ ትግራይ እንዳበልኩም ዝገደደ ታሪኽ የብላን ጥራሕ ምባል ዘይኮነሲ፣ ነቶም ደቀባት ዓዶም፣ ታሪኾም፣ ባህሎም፣ እምነቶም ክትምሕዉ ዝሃቀንኩም፣ ዘይንጹር ኣበጋግሳ ቃልስኹምስ ሕሉፍ ሓሊፉኩም፣ እንዳማትኩም ሃገር ህዝበ ኣብ ምሕላም ኣምጺኡኩም፣ መውጽኢ ይሃብኩም። ዝተጨነቐ መቓብር ኣዲኡ ፋሕተረ ከም ዝበሃል፣ ናይ ምቕልውላው ድዩ ኣቕጣጫኹም ናይ ምጥፋእ ትሕዝዎ ምስኣን፣ ድሕሪ ልዕላዊት ሃገር ኤርትራ ምርግጋጽ፣ ሎሚ ብገለ ተዛረብቲ ቋንቋ ትግርኛ ብኸሓድቲ ዶ ክብል ብዘይፈልጡ ብደፋራት ከምኡውን ዕሱባት። ሕልፍ ክትብሉ ኣብ ጉዕዞ ስደትኩም ኣብ ትግራይ ድዮም ኣጠሚቖምኹም ሸሚቶምኹም? ድኹም ኩነታትኩም ብምርኣይ ዘሕዝን እዩ። ኣእትዮምኹም ኣብ ምህዞ ትግርኛ ዝበሃል መንነት ቋንቋ ምዃኑ ተሪፉስ፣ ንምፍራስ ንምድኻም ንኤርትራዊ ሃገራዊ መንነት ክብረት። ጥልመት ንደቀባት ኣህዛብ ኤርትራ፣ ሳሆ፣ ደንከል፣ ሰምሃር፣ ሳሕል፣ መንሳዕ፣ ሰንሒት፣ ባርካ፣ ጋሽ፣ ነቶም መጀመርያ ብጸላኢ ብገዛእቲ ዝተጠቕዑ ዝተቓለሱ መቑረንቲ ንምፍራስ ንነጻነት። ኣብ ግዜ ሃይለ ስላሴ እቲ ምድንጋር ብስም ተዋህዶ ሃይማኖት ሓደ ኢና ብዝብል ነበረ፣ ብምፍርሓት፣ ብስልጣን ምሃብ፣ ብምቕታል፣ ብጥቕምታት ምምቕቓል፣ ንኤርትራ ምርጋጽ፣ ምግዛእ፣ ብኣዲኣ ኢትዮጵያ ምባል። ሕጂ ድማ ሓድሽ ቅዲ ኢሳያስ ኣእትይልና ዘሎ ጉድኣት ገሰት ህዝቢ ሃገር ከይኣኽለናስ መጻና ብስም ቋንቋ ንኤርትራ ናይ ትግራይ ናይ ጎረበት መንነት ምሃብ። ነቶም ቋንቋታት ኤርትራን ህዝባን ከኣ ምሕካኽ። ገለ እውን ግእዝ ብምባል እንከለዉ ባዕሎም እቶም ዝሕከኹ ዘለዉ ኤርትራውያን ደቀባት ወነንቲ ግእዝ ባዕሎም ኣለዉኹም ተዛረብቲ ቋንቋ ትግሬ መብዛሕትኦም ዝኾኑ ኣመንቲ እስልምና ኣሓት ኣሕዋት ለዋሃት ጎይቶት ጭዋታት ተባዓት ትሑታት ዓቕላማት። ህላዊኦምን ቦትኦምን ታሪኾምን ዓሚቕ ባህሎምን እምነታቶምን መን ክሓኮ ኣለና በሉባ ጎይቶት ደቀባት። ብኻልእ ሸነኽ ድማ ወሪድዋ ማርያም፣ ማርያም ጽዮን እንዳበልካ ንተዋህዶ እየ ዝብል ህዝቢ ብስምዒት፣ ብኻልእ ሸነኽ ድማ ወሪድዋ ማርያም ጽዮን ማርያም እንዳበልካ ንተዋህዶ እየ ዝብል ህዝቢ ብስምዒት ሕጂ እውን ንምዕዳግ ሃገሩ ንምኽሓድ ወይ ዝወረዳ ማርያም ሃይማኖት ኣምላኽ ለካ ኮይኑ መሸቀጢ ናይ ሕሱር ሸቐጥ ሰላም መኽልኢ ሓሶት መእለሚ ናይ ሰብ ምዃን ዘይገበርኩምስ ክትዛረቡ ብቅድስቲ ማርያም ረኺስኩም ተርክሱ ሕሱራት መደናገርቲ ሓለምቲ ሕማቕ ናይ ጎረቤት ሃገር ህዝቢ ኤርትራ ናይ ኣፍ ኣሕዋትና ኢኹም እንዳበልኩም ከም ማእሲ ክትጥቀሙሉ ንህዝቢ ኤርትራ ይብል ኣለኹ። እዚ ነቶም ኣብ ከምዚ ዝዋፈሩን ዘዋፍሩን ኤርትራውያን ይኹኑ ደቂ ትግራይ ጸላእቲ ሰላም። ዘዘምጽኣካ ዘዝመልከተካ ምግባር። ነቲ ዘይፈልጥ እዝን እትን ኢሉ ታሪኽ ክመዛዝን፣ ከምኡውን እምነት ሃይማኖት ዕሸል ዝመረሮ ኤርትራዊ መሲልዎ ኣቋራጭ ሃገር ህዝቢ ኤርትራ ኣፍሪስካ ንኤርትራ ትግራይ ምግባር ብምህዞ ቋንቋ ጽዮንነት ኣብ መበል 21 ክፍለ ዘመን። እዋይ ሓጢኣት ውርደት ይኣኽለኩም፣ ግደፍዎ። ህዝቢ ኤርትራ ናይ ባዕሉ ሽግር ክፈትሕ። ንውጹዕ ህዝቢ ትግራይ ድማ ድኽነቱ ከይኣኽሎ ከምኡውን ሰላም ምድላይ ኣብ ኣጉል ሕልምታት ምውዳቕ፣ ኣብ ዘይእትዎ፣ ኣብ ዘይዓዱ፣ ኣብ ዘይባሕሩ ክህንጠ፣ ዘይናትካ ምድላይ፣ ምፍራስ ህዝቢ ሃገር ኤርትራ ዘርሁ ኣይኮነን፣ ነዊሑ ሓጺሩ ዘኽፍል እዩ ሓጢኣት ገበን። ብመሬት እንተዘይኮነ ብሰማይ ሕጊ እዩ ዝዘራእካዮ ምሕፋስ። ኣንታ እንታይ ኣብዚ ኣብጽሐ? ትጥቀምሉ ዶ ኣይነበርኩምን ወደብ ባጽዐ? ወደብ ነይብላዕ ነይስተ፣ ወደብ እዩ ዝግልገለሉ እምበር፣ ንዓኹም ሓሊፉ ንኻልኦት እውን ዝኸውን። ሰላም እዩ ጎዲሉ ዘሎ፣ ባሕሪ ነይኮነን መሬት። ሕልምኹም ኣብ ቅንዕና ዝተመርኮሰ ይኹን ደቂ ትግራይ። ኩልና ኩልኹም ውፅዓት። ክልተ ግዜ ኣይተዛርበና ከም ዝበሃል ኣቐዲመ ከም ዝጠቐስክዎ ፍጥር ክብል ነበርኩ ሓማሚት ናይ ደቂ ትግራይ። ካብ ዝተዓዘብክዎ ዘይፍትሓውነት ኣብ ልዕሊኦም ኣብ ከባቢየይ። ወዲ ጎረቤት እዩ ትግራዋይ። ብዙሓት እዮም ኣብ ኤርትራ ዝሰርሑን ዝነብሩን ዝነበሩ። ሓቢሮም ዝዓበዩ ምስ ኤርትራውያን። ኤርትራዊ ጋሻ ኣይነበረን ኣይኮነን ንትግራዋይ። ኣብ ከበሳ ኣብ ባርካ መታሕት ጋሽ ምጽዋዕ ዓሰብ ኮታ ኣብ ሙሉእ ኤርትራ ኣብ ብዙሕ ጽፍሕታት ንጻዕዳ ጻዕዳ ንጸሊም ጸሊም ምባል ጽቡቕ እዩ። ምስ ዝኾነ ክህሉ ዝኽእል ዝምድና ምስ ጎረባብትና። ግንከ ኣገዳሲ እዩ ደደረቱ ምፍላጥ ሃሃገሩ ህዝቡ። ንኤርትራዊ ብጎረቤትና ደቂ ትግራይ ኣይመሃርን ታሪኹ፣ ኣይግበረሉን መደብ፣ ኣይወሃቦን ናይ ትግራይ ታሪኽ ይኹን መንነት። ሕጂ እውን ከቶ ኣይከውንን። ጽቡቕኩም እትምነ ሓርነት ሰላም ናይ ውፅዕ ህዝብኹም፣ ዓለማዊ ዕብየት፣ ከምኡውን ንመለኮታዊ ንዘለኣለማዊ ህይወት ጽቡቕ ውርሰት እትምነ ድማ ብማዕሪኡ ብጎረቤትና ደቂ ትግራይ ክኸውን ምክብባር፣ ምትምናይ፣ ሓድነት፣ ውህደት ኤርትራውያን፣ ምኽባር ታሪኹን መንነቱን ህዝብታቱን እምነታቱን ልምድታቱን ነናትና ንግበር። ኣይትእትዉ ኢድኩም ኣብ ዘይምልከተኩም ከም ዝበሃል ኣብ ዘይመንጠቢትክን ኣይትደያ ኢድክን። ሓቢርና ክንከስብ ብመሬትን ሰማይን ካብዛ ሓላፊት ዓለም እፎ ኢልና ክንነብር ክንዓቢ ብርግኣት ብተመስገን ብናይ ሰብኣውነትን መንፈስነትን። ብዛዕባ መንነት ቁሩብ ክጠቅስ። እንታይ ማለት እዩ መንነት ወይ ኣይደንቲቲ? ኣይደንቲፊኬሽን። ብሓጺሩ ገለ ንምጥቃስ፣ መንነት ካልእ ኣይኮነን፣ ብቐሊሉ መግለጺ፣ መለለዪ፣ መስመዪ፣ መጸውዒ፣ መፍለጢ ማለት ኣይደንቲፊኬሽን ንዝመሳሰሉን ዘይመሳሰሉን፣ ዝመስሉን ዘይመስሉን፣ ዝመስሉን ዘይመስሉን፣ ብንጽል ወይ ብእኩብ፣ ብሓባር፣ ብጉጅለ፣ መን ምዃኖም፣ እንታዎት ምዃኖም፣ እንታይ ምዃኑ፣ እንታይ ምዃኖም ካብ ዝገልጹ እዩ። ካብ ሓደ ዝፈልዩ ወይ ዘቀራርቦም። ንዝኾነ ካብ ዝነኣሰ ስጋብ ዝዓበየ ንነገራት፣ ንፍጡራት ማለት ደቂ ሰባት ወዘተ። ንኣብነት ሰብ፣ ወዲ ሰብ ስም ኣለዎ፣ ስድራ ቤት፣ እንዳ፣ ማይ ቤት፣ ዓሌት፣ መበቆል፣ ዘርኢ፣ ሕብሪ ቆርበት፣ ጾታ፣ እምነታት፣ ዕድመ፣ ኣረጊት፣ ጎበዝ፣ ስነ ሓሳባውን ፖለቲካውን ሃይማኖታውን እምነታት፣ ባህላዊ፣ ልምዳዊ ምርጫ፣ ናይ ኣነባብራ፣ ላይፍ ስታይል፣ ጾታ፣ ሞያ ወዘተ። ካብቶም ቦታዊ መንነታት፣ ንኣብነት ዓዲ፣ ወረዳ፣ ኣውራጃ፣ ክፍለ ሃገር፣ ሃገር፣ ዞና፣ ክፍለ ዓለም፣ ዓለም ወይ መሬት ብዓቢኡ ማለት እዩ። ሓደ ካብ ሓደ ከም መለለዪ ዝውሰድ። ብዙሓት መንነታት ኣለዉና። ስምና፣ ስድራና፣ ዓድና፣ ወረዳ፣ ኣውራጃ፣ ንኣብነት ናይ ቦታታት እንተ ደኣ ኣብ ኤርትራ ክንዝክር ኮይና፣ ካብቶም ገለ ድመጹኒ ማለት እዩ። ኣብ ሓሳበይ ኩሉ ኣይፈልጦን እየ፣ ይቕሬታ። ሰሓርታይ፣ ሰፍኣታይ፣ ለጎጨወታይ፣ ሓማሴነታይ፣ ሰረወታይ፣ ኣከለጉዞታይ፣ ሰምሃራታይ፣ መንስዓታይ፣ ሳሕለታይ፣ ድንከለታይ፣ እዚኦም ዝኣመሰሉ ካብቶም ዝመጹን እዮም ማለት እዩ። ድሕሪ ናይ ሕብረተሰብኣዊ ጉጅለታት ናይ ኤርትራ እንተ ደኣ ክንመጽእ ኮይና ክንጠቅስ ንኽእል። ንኣብነት መንዓምረታይ፣ ብሌነታይ፣ ዓሳውርታይ፣ ሳሆታይ፣ ዓፈረታይ፣ ማርያታይ፣ ትግሬ፣ ሕዳረብ፣ ባዛ፣ ናራ፣ ኣብ ናይ ክበሳ ዓሌታት ከኣ ለጎታይ፣ ላምዛታይ፣ ኣብ ናይ ቦታታት ከኣኒ ሳሕለታይ፣ ቃሩረታይ፣ መሮግዛታይ፣ ደንበዛናይ፣ ማይ ጫዕዳታይ፣ ሃዘሞታይ ወዘተ። ስለዚ መንነት መን ኢኻ፣ መን ኢኺ፣ እንታይ ኢኻ፣ እንታይ ኢኺ፣ ከም መለለዪ መፍለጢ ትወስዶ ወይ ዝውሰድ እዩ። ንኣብነት ከም ዝጠቐስክዎ ንኣብ ሓደ ቦታ ወይ ሃገር፣ ክፍለ ሃገር፣ ዞና፣ ክፍለ ዓለም ገለ ብልምዲ ክኸውን ይኽእል እቲ ኣጻውዓ፣ ገለ ግን ሕጋዊ ምምሕዳር ክኸውን ይኽእል። ንኣብነት ኣብ ኤርትራ ከበሳ መታሕት ዝበሃል ኣሎ። ሕጂ እዚ ከበሳ መታሕት ሕጋዊ ምምሕዳር ኣይኮነን። ሕጋዊ ምምሕዳራት እቲአን ኣውራጃታት እየን፣ ማለት ናይ ባዕለን ሕገን ዘለወን፣ እንታይ ዶበን ገለ ፍሉጥ ነይሩ ቀደም ማለት እዩ። እዚ ከበሳ መታሕት ግን እቲ ልሙድ ዝኾነ ናይ ኤርትራ መንነት እዩ። ደቂ ከበሳን ደቂ መታሕትን ዝጸዋውዕሉ ዝጸንሐ ዝተወራረሰ፣ ግን ጂኦግራፊ ዘለዎ ካብዚ ጅምር ካብዚ ውድእ ዝብል እውን ሕጊ ዘለዎ ኣይኮነን። ልምዳዊ ተወራሪሱ ዝመጸ መንነትና እዩ ማለት እዩ። ስለዚ ከበሳ መታሕት ተወራሪሱ ዝመጸ መጸውዒ ናይቶም ኣብ ከበሳ በረኽቲ ቦታታት ዝነብሩ ደቂ ከበሳ፣ ናይቶም ኣብ ቋላ ዓሞቕቲ ቦታታት ዝነብሩ ከኣኒ መታሕት ዝውቱር ዝኾነ መጸውዒ ናይ ኤርትራውያን እዩ። መለለዪ መጸውዒ ናይ ነባሮ ናይታ ኤርትራ ትበሃል መን ምዃኖም መፍለጢኦም ከም ደቂ ሓንቲ ሃገር ካብ ካልኦት ሃገራትን ህዝብን ኣብ ዝተፈልየት ቦታ ኣብ ኤርትራ ከም ዝነብሩ ዝሕብር ኤርትራውያን የብሎም። ኤርትራውያን እዮም። መን ምዃኖም፣ መንነቶም፣ መን ምዃኖም፣ መንነቶም። ኤርትራውያን እዮም። ሱዳናውያን ኣይኮኑን፣ ኢትዮጵያውያን ኣይኮኑን፣ ደቂ ከሰላ ኣይኮኑን፣ ወይ ደቂ ትግራይ ኣይኮኑን። እዚ ማለት ግን ኣብ ከሰላ ትግሬ ዝዛረቡ የለውን፣ ከምኡውን ኣብ ትግራይ ትግርኛ ዝዛረቡ የለውን፣ ወይ እውን ተመሳሳሊ ኣነባብራን ባህልን መውስቦታትን የለን ማለት ኣየስምዕን። ኩሉ ዝተተሓሓዘ እዩ። ምሽ ምስ መዳውብትን ጎረባብትን ሃገራትን ህዝብን እትረፍ፣ መበቆል ናይ ኣህዛብ ዓለም እውን ካብ ኣፍሪቃ፣ ብፍላይ ከኣ ካብ ምብራቕ ኣፍሪቃ፣ ማለት ካብ ዞናና ምዃኑ እዩ ስጋብ ሕጂ ዝሕበር። ስለዚ ኤርትራውያን ዞናውን ክፍለ ሃገራውን መንነት እውን ኣለና። እቲ ዞናዊ መንነትና ደቂ ቀርኒ ኣፍሪቃ ኢና። እቲኦም ደቂ ቀርኒ ኣፍሪቃ ዝኾኑ ሃገራት ከኣ መን እዮም? ሶማልያ፣ ጅቡቲ፣ ሱዳን፣ ኤርትራ። ደቂ ምብራቕ ኣፍሪቃ ኢና። መንነትና እንኮላይ ደቂ ምብራቕ ኣፍሪቃ ኢና። ስለዚ መን እዮም እቲኦም ምብራቕ ኣፍሪቃ ከኣ? ኬንያ፣ ሱዳን፣ ኢትዮጵያ፣ ሶማልያ፣ ጅቡቲ፣ ኤርትራ ወዘተ። ኣፍሪቃውያን ኢና፣ ኣብ ኣፍሪቃ ክፍለ ዓለም ስለ ንርከብ። ስለዚ መንነትና ደቂ ኣፍሪቃ ኢና፣ ኣፍሪቃውያን ኢና። ከም ሙሉኣት ሃገራትን ህዝብን ኣፍሪቃ። ናይ ደቂ ሰብ መንነት ከኣ ሰብ እዩ። ሰብ ማለት ህዝቢ፣ ኣህዛብ። እዚ ኸኣ ካብ ካልኦት እንስሳታትን ኣታኽልትን ማዕድናትን ፍሉይ ዝገብሮም፣ ሰብ ዘብሎም መለለዪ መንነት ስለ ዘለዎም። እቲ ሓቂ ክውንነት ናይ ህይወት ክንመጽእ እንተ ደኣ ኮይንና ግን፣ እዚ እንተበልና እቲ ብትውልዲ፣ ብቦታ፣ ብሃገር፣ ብኣውራጃ፣ ብሞያ፣ ብጾታ፣ ሰብ ምዃን፣ እንስሳ፣ ተኽሊ፣ ብታሪኽ፣ ብእምነታት፣ እቲ ናይ መጨረሻ ክውንነት ናይ ኩላትና ናይ ነገራትን ፍጡራትን ደቂ ሰባት ወሲኽካ ግን ኣይንረስዕ፣ ሓመድ እዩ መወዳእታና። ተዋህቦና ናይ ፍጡራት ብሓበራ ሓባራዊ ተውህቦና። ስለዚ እሞ ናይ መጨረሻ መንነትናስ ሓመድ ዶ ኣይኮነን? ወይ ከኣ ብረቂቕ ሸነኹ መለኮታዊ መንፈስ እዩ። ውህደት ምስ ፈጣሪ ምርግጋጽ ወይ ኢድካ ምሃብ፣ ኢድካ ምስላም ንኣምላኽ፣ ነቲ ንኹሉ ዝገዝእ ሓይሊ ብመንገዱ ምምልላስ፣ ኣብ ልብና ሕርኽርኽ ኣልቦነት ምዕቋብ፣ ምስራጽ። እዚ ምዃኑ እቲ ትርፊ ናይዛ ዓለም ምምጻእና ብምልላይ ብምፍላጥ ብእኡ ምንባር፣ በቲ ብእኡ ምንባር፣ በቲ ኣብ ልቢ ኩላትና ዘሎ ሓደ ሓይሊ ንኹሉ ዝገዝእ ወይ ፈጣሪ፣ ኣስላማይ ዘይፈልጥ ክርስታናይ፣ ጓል ወይ ወዲ፣ ወይ ኤርትራዊ፣ ኢትዮጵያዊ፣ ትግራዋይ፣ ሱዳናዊ፣ ሶማልያዊ፣ ናይ ልብን ግብርን እምበር። ዝተረፈ ድሕሪ እዚ ምባለይ ናይ ነፍሲ ወከፍ ምርጫዩ፣ ናትኩም ጉዳይዩ። እንታይ ደኣ እካፍለኩም እየ ዘለኹ ሓሳበይ ዝፈልፈለ ካብ መዓሙቕ ልበይ። ምድላው ዘይብሉ ክውንነት እምበረይ። ይቕሬታ ንድኽመታተይ፣ ንሕጽረታተይ። ወደሓንኩም ኤርትራውያን ኩኑ ትግራዎት ሱዳነይ። ኣብ ልበይስ ሓደ ኢኹም። ምስ ሰናይ ትምኒተይ ንውጹዓት ይበል ኣምላኸይ። እንተ ተሓጋጊዝናዮ ድማ ንውጹዓት ክብል እዩ። ምስ ሰናይ ትምኒተይ ንውጹዓት ይበል ኣምላኸይ። እንተ ተሓጋጊዝናዮ ድማ ንውጹዓት ክብል እዩ። ዕለት 23 ጥሪ 2021፣ ገነት ተወልደ።